ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ኩልኹም ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ኣብዚ ዓለም ሙሉእ ብጠንቂ ለበዳዊ ሕማም ኮሮና ቫይረስ ንሕማምን ሞትን ተቓሊዕናሉ ዘለና እዋን፣ ኤርትራውያን ተቐማጦ ወጻኢ ሃገር እውን ሓሚሞምን ሞይቶምን ዝብል ኣብ ማሕበራዊ መራኸቢታት ይጽብጸብ ኣሎ። ኣዝዩ ዘሻቕል እዩ። ኣዝዩ ዘሰንብድ ዜና እዩ። ነዚ ወሪድና ዘሎ ዓለማዊ ከቢድ ሓደጋ ልምዳዊ ኣካይዳና ገቲእና እዋናውን ስነ ፍልጠታውን ሓበሬታ ክንከታተል ኣገባብ ምክልኻል ክንክተል እናተማሕጸንኩ፣ ናብቲ ዝሓለፈ ሰሙን ጀመርናዮ ምስ ገዲም ተጋዳሊትን ምኩርቲ ጋዜጠኛን ኣኽበሮት ስዩም፣ ኣቶ ዩኤል ተወልደን ክልቲኦም ካብ ካናዳ፣ ሳልሳዮም ኣቶ ጸጋይ በርሀ ካብ ሲያትል ንሓንቲ ሕቶ ክምልሱልና እዮም። ብጋዜጠኛ ኣኽበሮት ስዩም ክጅምር እየ። ሰናይ ምክትታል። እዚ ድምፂ ራድዮ ኤረና እዩ። ኣብ ኤርትራ ለውጢ ክተምጽኣሉ ትኽእል ዝቐለለ መንገዲ ወታደራዊ ስጉምቲ ኮይኑ፣ ምስ ከባቢና ዘለዋ ሃገራት ብፍላይ ከዓ ምስ ወያነ ሓቢርካ ብምስራሕ እዩ ዝብል ርእይቶ ኣሎ እሞ፣ ርእይቶ ካብዚ እንታይ እዩ? እዚ ምስ ክስቶ ሓቢርካ፣ ምስ ክስቶ ሓቢርካ ኣነ ካብቲ ዘይድግፎ እንድየ። ንሕና ቀደም እውን ክንሕገዝ ወይ ብክስቶ ተደጊፍና ብክስቶ ተደጊፉ ኣይኮነን። ህዝቢ ኤርትራ ዝተዓወተ ኣብ ነብሱ፣ ኣብ ሕልኑ፣ ኣብ ሓቂ ሒዙ እዩ። ንሕና ከዓ ሓቂ ሒዝና ተበዲልና ኢልና ኣብቲ ሃገርና ኢና። ናይ ክስቶ ናይ ክስቶ ገዲፍካ ንሕና ባዕልና ኢና። ምስ ክስቶ ሓገዝ ኣየድልየካ፣ ክስቶ ሓገዝ ኣየድልየና። ዘድሊ ኣይኮነን። ኣብ ከምኡታት ሕጂ ኣነ ኣብ ኣይድግፋን እዩ። እቲ ናይ ቀደም ታሪክ ክረአ ኣለዎ፣ ክመጽእ ኣለዎ። ንሕና ድማ ኣብ ናይ ዝኾነ ይኹን መሳርሕን ደገፍን ገለን ገለን ኢልካ ኣብኡ ተእትዎ ነገር የለን። ንሕናስ ዓቕሚ ኣለና፣ ኣብ ዓቕምና ኢና ንተኣማመን። ኣብ ብዓቕምና ከዓ ክንውድኦ ኮይኑ ይስምዐኒ። ካልእ ሕማቕ ነገር ከይበልናሲ ኣበይ ምስ ከደ እዩ እሞ? ከም ዝብለኪ እኮ ካልእ ነገር ከይበልናስ ህዝቢ ኤርትራ ኣብ ሓይሉን ኣብ ሓቁን ኣሚኑ ካልእ ፍትሓዊ ሕቶ እዩ ዝሓትት ዘሎ። ዘይናህና ይደለና፣ ገለ ይደለና። ናይ ገና መሬትና ከዓ ኣብ ኢድ ወይ ኣብ ኢድ ኢትዮጵያ እዩ ዘሎ። ከም ንሪኦ ዘለና ኣብ ኢድ ኢትዮጵያ ኣብ መሬትና ገና እታ ንኩናት ኢላ ዝተበገሰት ንእሽተይ ከተማ ባድመ ንሳ ገና ኣብ መሬቶም ኣብ ኢዶም እያ ዘላ። ሕጂ ብዙሓት ከም ዝመሰልቲ ዝብሎ ምስላ ደኣ ብዙሕ ኣይፈልጥን እየ እምበር እንታይ እዩ ዝበሃል፣ ሽምጢ ሰበይተይ ሒዙ ዝዋዘየለይ ኣይፈቱን እየ ዝብል ምስላ ኣሎ ኖ። ሕጂ ንሕናስ መሬትና ኣብ ኢድ ባዕዲ ኣሎ፣ ኣብ ኢድ ገዛእቲ ኣሎ፣ ተወሪዱ እዩ ዘሎ መሬትና፣ ንሱ ይወፀን። ሕጂ ምስ ክስቶ ምስ ክስቶ ከይበልና እዋ ኣሕዋትና ኢና፣ ኣሕዋት ኢና ገለ ብሉና እዮም። ምስ ህዝቢ ኢትዮጵያ ኣሕዋትን ፈረቓን፣ ኢትዮጵያ፣ ሱዳን፣ ኩለን ከባቢና እቲ ህዝቢ ፀገም የብሉን። ኣብቲ ስርዓታት እዩ ዘሎ ፀገምና። እቲ ስርዓታት ከዓኒ ንሕና ናህና እሞ ንግበር፣ ንሕና ገዛና እሞ ነብል። ድሕሪኡ ኩሉ ነገር ከዓ ብሕግን ብፍትሕን ከነብሎ ኢና። ብሕጊ ዝተበየነልና መሬት እዮም ሒዞም ዘለዉ። ሕጂ መጀመርያ ንሕና እቲ ኣብ ገዛና ዘሎ ሽግር ንፍታሕ፣ ድሕሪኡ ከዓ ቀስ ኢልካ እቲ ዝምድናታትና ኣሕዋት ሓቂ ምስ ጎረቤት ሃገራት ምስ ኩለን ብሰላም ክንነብር፣ ከምኡ እዩ ድሌቱ ናይ ህዝቢ ኤርትራ። ህዝቢ ኤርትራ ጎነፀኛ ተዓማፂ ተጋፋዒ ኣይኮነን። ምስ ኩሉ ብሰላምን ብፍቕርን ክነብር፣ ብሕጊ ከዓ ክንነብር ኢና ንደሊ። ሕጂ በታ ሕጊ ስለ ንነብር፣ እታ ሕጊ ዝፈረደትና ዝኸልአና ስለ ዘይብልና ንሳ ከነብል ኣለና። ኣብ ሓይልና ግን ኤርትራዊ ኣብ ሓይሊ እዩ ይእመን። ኣብ ሓይልና ከምታ ናይ ቀደም ኣምን እዩ ከዓ እሱ ብዘይ ጥርጥር። ኣብ ሓይልና ኣሚንና ጥራይ ንስራሕ። ቀሪቡ እዩ ናቕናቕ ኢሉ ዘሎ። ኣብ ሓፂር እዋን ሎሚ ዓመት ኣይትሓልፍን እያ ትበሃል ዘላ። ከምኡ እዩ ዝመስል ዘሎ። እቲ ኩነታት በሲሉ እዩ። ሕጂ እቲ ኩነታት ክበስል ምንቃሕ ክዓቢ እምበር ኣብ ደገ እንተሪኽዮ ሕጂ የለን። ኣብ ናይ 8 መጋቢት እውን ዓቢ ምስክር እዩ። ኣብዚ ኣብ 8 መጋቢት ብህግደፍ ዝተገብረት በዓል የላን። ከም ዝረኣኽዮ ከመይ ዝበለ እዞም ኩለን ደቂ ኣንስትዮ ወፂአን ናይ ዝሓለፈ ናይ ክልተ ወርሒ ይገብር ኣብ ኖ ወርሒ ይገብር ኣብ ፌብሩዋሪ ዝተገብረ ናይ ኣብ ኣሜሪካ ዝርከባ ደቂ ኣንስትዮ ሪኽየን ኢኽን ከመይ ዓብዪ ኮንፈረንስ ገይረን። ሕጂ ከምኡ በብወገኑ ደቂ ኣንስትዮ ንእከብ ኣለዋ፣ ደቂ ኣንስትዮ ውሒደን እቲ ቃልሲ ገለገለ እዩ ዝበሃል ነይሩ። ንሱ እውን ኣይኮነን። ከምታ እታ መጀመርያ ዝተበደለት ጓል ኣንስተይቲ እያ። ሕጂ ንሳተን እውን ተሲአን ኣለዋ። ንሰን ተተሲአንኦ ከዓ እቲ ቃልሲ ብውሽጥን ብደገን ተዋሂዱ ኣብቲ ዝድለ ክበፅሕ ምዃኑ ጥርጥር የብለይን። ግን እዚ ነታ ምትሕጋዝ ዝምልከት እንታይ ዝብል መጎ ተቐርብ ኣሎ? ቅድሚ ክውን ገለ ሰባት ኣዘራሪበ ጸኒሐ። ቅድሚ ሕጂ እውን እቲ ምስ ህዝባዊ ግንባር እውን ምስ ወያነ ተሓባቢሩ እዩ ንደርጊ ስዒርዎ። ሕጂ ከዓ ምስ ካልእ ሃገራት ምትሕብባር ሲ ኣብ ኤርትራ ተጀመረ ኣይኮነን። ቅድሚ ሕጂ እውን ተፈቲኑ ዝተዓወተ መገዲ እዩ ዝብሉ ኣለዉ። ነዚ ዝኾን መልሲ ኣለኪ ድዩ ዱብቲ? እወ፣ እንታይ ይመስለኪ፣ ከምቲ ንስኺ እውን ትፈልጥዮ እንዲኺ፣ ኣብ ሜዳ እንታይ እንታይ ነይሩ እቲ ምትሕጋዝ፣ እቲ ገለ ኣጸቢቕና፣ እዚ ንድሕሪት እንድዩ እዚ ዝወስደና። ኩሉ እቲ ምትሕጋዝ ከመይ ነይሩ? ምትሕጋዝ ጽቡቕ እዩ፣ ናይ ሓባር ጸላኢ ብሓባር ኮንካ ክትሃርሞ ከምኡ ነይሩ። ሕጂ ግን እቲ ነገራት ተቐይሩ፣ ንሕና እቲ ምትሕጋዝ ገለ ኣይኮነን ተጸልዩ። ግን ሕጂ እዚ ጉዳይ ዘቤታዊ ጉዳይ ስለ ዝኾነ፣ ዘቤታዊ ጉዳይ እዩ። ንሕና ፖለቲካዊ ጉዳይ ኣብ ሃገርና ኣብ ውሽጥና ኣሎ። ነዚ ድማ ኣይመስለንን ክስካብ ክንድቲ ሰነፋት ኣይኮናን፣ እስካብ ንሓደ ሰብኣይ ክንቅይር ሓገዝ ናይ ገለ ክንሓትት። እቲ ካልእ ምትሕጋዝ ትብልሃል ዘሎ ግን ከም ዝብለኪ እቲ ጸገም ጸገም ኣለዎ። ሕጂ ኣብዚኣ ሓጻር ኢንተርቪው ከምዝን ከምዝን ክንብል ኣይንኽእልን ኢና፣ ኣብ ካልእ ነገር ናቱ ኢና። ግን ነናቱ መድረኽ እንዲ ዘለዎ፣ ነናቱ ገጻት እንዲ ዘለዎ። እዚ ሕጂ ናይ ጉዳይ ናይ ሃገርና ብኤርትራውያን ብሓይሎም ብሓይልና ተጌርናዮሲ ዝኽልክል ነገር እኮ የለን። መወዳእታ ስጉምቲ ምውሳድ ጥራይ ተሪፋ ዘላ፣ እታ ምብጋስ እያ ተሪፋ ዘላ እምበር ኩሉ ነገር ብሱል እዩ። እቲ ካልእ ምስ ናይ ኢትዮጵያ ስርዓት ገለገለ ዘሎ እቲ ዝምድናን ገለን ዝገለን ዝበሃል ከኣኒ ምስ ግዜ ክረአ እዩ ማለት እዩ። ከም ዝብለኪ ግን ኩሉ ኤርትራዊ ሕጉስ ኣይኮነን። ኣብ መሬትና ሒዞም ኮፍ ኢሎም መሬትና ዘይምግዳፎም በዚ ዝተሓጎሰ ኤርትራዊ የለን። ኢንፋክት ከምቲ ኣብ መጀመርያ ዝበሃል ዝነበረ ምስ ህግደፍ ሓንቲ ተሰማምዐና ዝነበረት ቋንቋ ወያነ ካብ መሬትና ከይወፀ ዝኾነ ነገር ንገብሮ የብልናን ይብል። ኢትዮጵያ ብሓፈሽኡ ካብ መሬትና ከይወፁ እዚኣ ንኹሉ ነቲ ሓንቲ ተራኽበና ሕቶ ነይራ። ስርዓት ህግደፍ ነዚኣ ነገር ምዝምዝ ዘላ ኣብዚኣ ንሰማማዕ ነይርና። ነዚኣ ኩሉ ኤርትራዊ ቅበላ ነይሩ። ሰምታይ መሬት መሬት እዩ። ኣብ ዘይ መሬትካ ኮንካ መሬትካ ተወሪርካ ከለኻስ እዚ ከማን ሰኒፍና ምሽ እዚኣ ተራኽበና ነይራ ብሓጺሩ። ሕጂ ግን ንዓኣ እውን ገዲፎማ እዮም። መሬትሲ ዶብ ኣገዳስነት የብሉን ይብለና ኣሎ። ንሕና ኸኣ መሬትና የገድሰና፣ ዶብና ስድሪ መሬት እውን ተገድሰና ንፈረቓን። ንሕና ዶባትና የገድሰና እዩ፣ ዝምድናና ኸኣ የገድሰና እዩ። ጽቡቕ ዝምድና ምስ ኩለን ጎረባብትና ክንገብር ከኣ እሱ ኸኣ ንግደስ ኢና። ነዚ ኸኣ ኣብ ንቡር ክንመልሶ ኢና ምስ ግዜ ማለት እዩ። ተኸባቢርና፣ ሃገርና ሒዝና፣ ሃገሮም ሒዞም ተኸባቢርና ብሓንሳብ ክንሰርሕ ኢና። በይንና ንኹን ገለ ንኹን ኣይኮነን፣ ብሓንሳብ ክንሰርሕ ኢና። ግን ተኸባቢርና ኣብቲ ዝብጻሕ ምስ በጻሕና ኢና ግን እዚ ክግበር ዘለዎ እዚ እምነት እዩ ዘለና። እዚ ድምፂ ራድዮ ኤረና እዩ። ኣቶ ይኤል ተወልደ ትሰምዓኒ ኣለኻ ዲኻ? ሰማዕክ ኣለኹ ሓረግ። ንስርዓት ናይ ኢሳያስ ንምውዳቕ ዝኾነ ይኹን ዋጋ ወይ ዝኾነ ይኹን ዝምድናታት ምስ ክሕግዙና ዝኽእሉ ሓይልታት ብፍላይ ከኣ ምስ ወያነ ይበሃል እዩ። ግን ምእንቲ ከይነጽቡ ዋላ ካብ ጅቡቲ ይምጻእ፣ ካብ ሱዳን ይምጻእ፣ ካብ የመን ይምጻእ ዝኾነ ምስ ግዳም ሓይልታት ተዛሚትካ ዝግበር ኣንጻር ናይ ኤርትራ ስርዓት ከ እንታይ ርእይቶኻ? ሕጂ ማለት ንሕና ኤርትራ ምስ ጎረባብትና ኸዓ ሃገራት ኣለዋና። ሕጂ ከም ደለይቲ ፍትሒ ተቓለስቲ ንኹን ጽባሕ ንግሆ እውን ናይ ህዝቢ ወኪል መንግስቲ ምስ ተቃወመ እውን ምስቲ ጎረባብትና ዘሎ እንዳተጸላላና ኢና ክንከይድ። እቲ ምጽልላውና ኸዓ ንሕና ከም ህዝቢ ከም ኤርትራውያን ንኤርትራ ብዘርብሕ መንገዲ ንሪኦ፣ እቶም ካልኦት ከዓ ብረብሖም ይኸይድ እሞ ኣብ መወዳእታ ግን ንኽትከ ኢኻ ዘርብሕ ነገር ኣስሪሕካ ትኸይድ ማለት እዩ። ኣብዛ ግዜ እዚኣ ምናልባት ብዘይካል ዓለም ክንዛረብ እንተኮይንና እተን ጎረባብትና ምናልባት ምስ ኤርትራ ጽልዋ ክህልወን ዝኽእል ጅቡቲ ማለት ኣብ ዲፕሎማስያዊ ዋላ ወተሃደራዊ ዓቢ ጽልዋ ክትገብር ትኽእል ናብ ኤርትራ ኣይኮነት ንርዱእ ምኽንያታት። እተን ዝዓበያ ጽልዋ ክህልዋ ትኽእል ኢትዮጵያ፣ ሱዳን እየን። የመን እውን ፋሕፋሕ ኢላ እያ ንባዕላ። እወ፣ የመን እውን ርሑቕ እዩ፣ ስግር ባሕሪ እዩ፣ ግን ንባዕሉ ከዓ ፋሕፋሕ ኢሉ እዩ። ሕጂ ነዚአን እንዳጠመትና ኢና ማለት እዩ ኣብ ርእስና ክንዛረብ። ካብኡ ናብኡ ከዓ ምስቲ ዝጸንሐ ኩሉ ዓይነት ጽቡቕን ሕማቕን ምትእስሳርና ምስ ኢትዮጵያ ከዓ ዝያዳ ፖለቲካዊ ጽልዋ ወይ ከዓ ኣዘራራቢ እውን ዝኾን ከዓ ምስ ኢትዮጵያ ዝህልወና ርክብ እዩ። ሎሚ ብዘይካል ዓለም ክንዛረብ እንተኮይንና ምስ ኢትዮጵያ እውን ክልተ ርእስቲ እዩ ዘሎ። እቲ ማእኸላይ መንግስቲ፣ እቲ ፌደራል መንግስቲ ምስ ተጨቋኒ ስርዓት ሕግብግብ ዝብል ዘሎ ስርዓት ኣብይ ኣሎ፣ ወያነ ከዓ ኣሎ። ስርዓት ህወሓት ከዓ ኣብ ትግራይ ዘመሓድር ዘሎ ስርዓት ከዓ ናቱ ኢንትረስት ኣለዎ። እዚ ፍሪክሽን ዝፈጥሮ እዩ። ሕጂ ሓደ ነገር ኣነ ከም ውልቂ ዝሪኦ እንታይ እዩ፣ ስርዓት ህወሓት ኣካል ኢትዮጵያ እዩ። ክሳብ ጽባሕ ንግሆ ካልእ መንገዲ ናቱ ተሒዙ ንዕኦም ዝምልከት እዩ። ክሳብ ሎም መዓልቲ ግን ኣካል ኢትዮጵያ እዩ። ሕጂ ንሕና ንሓደ ጭንፋል ናይ ኢትዮጵያ ምስኡ ንበይኑ ክንሰርሕ ዘሎ ፖለቲካዊ ሕልኽላኻት መወዳእታ ይብሉን። ኣብቲ ዝዓበየ ፌደራል መንግስቲ ኣሎ፣ ቁንጫል ናቱ ከዓ ናይ ክልል መንግስቲ ምስኡ ክንሰርሕ ንኽእል ዲና? ፖለቲካዊ ረፅሚ እዩ። ካልእ እሱ ጥራይ ዘይኮነ ታሪክ ህወሓት እውን ኣሎ። ታሪክ ህወሓት ሓደ ነገር ብዙሕ ግዜ ሰብ ምናልባት ሚስ ትገብራ እንታይ እዩ፣ ኢሳያስ ኣፈወርቂ ወይ ከዓ ስርዓት ኢሳያስ ኣፈወርቂ ኢቭል ወይ ከዓ ሰይጣናዊ ስለ ዝኾነስ ካልኦት ኣንጻሩ ኩላቶም ከም ቅዱሳት ንወስዶም ኣለና። ከም ሓቂ ተሪእና ግን ታሪክ ህወሓት ኣንጻር ኤርትራን ኤርትራውያንን ዝጸንሐ ፖለቲካዊ ኩሉ ዓይነት ዝጸንሐ ስጉምትታት ቅዱስ ኣይነበረን። ኣብዚ ግዜ እዚ እውን ሙሉእ ብሙሉእ ግልፂ ዝኾነ ኣካል ኣካይዳ የብሎም። ንዓቢኡ ሓደ ከም ፅቡቅ ድሌት ከማን እቲ ስጋብ ሕጂ ኣቐዲሞም ብዝኣከብዎ ወታደራዊ ሓይሊ ሒዞሞ ዝፀንሑ መሬትና ክሳብ ሕጂ ኣሎ። ከም ጀስቸር ከም ፅቡቅ መርኣያ እውን ንዕኡ ክገድፉ ክእሉ ነይሮም። ሕጂ ምስ ከምዚታት ተሓላለኸ ምስ መን ክንፅጋዕ ንኽእል እዩ ትሕቲ ዘሎ። ናይ ሱዳን ካልእ ንባዕሉ ርስቲ እዩ። ሱዳን ምናልባት ኣብዚ ግዜ እውን እናቶም ሕልኽላኽ ስለ ዘለዎም እንታይ ዓይነት ኣብዛ ግዜ እዚኣ ከም ደለይቲ ፍትሒ ወይ ከም ተቓለስቲ ናይ ፍትሒ እንታይ ዓይነት ርክብ ክህልወና ክእል ንፁር ኣይኮነን። ምክንያቱ እቲ መንግስቲ ሱዳን ስጋብ ሕጂ እውን ኣትሊስት በቲ ደገ ትሪኦ እውን ምስ ስርዓት ኢሳያስ ክሳይ ስለ ዘለዎ እውን ክቕበለካ እውን ይኽእል። ስለዚ ምስ ጎረቤት ምትሕግጋዝ ዝነበረን ዘሎን እዩ። እቲ ብዚ እዋን እዚ ዘለና ዕድላት ግን ክስታይ ኣይኮነን፣ ንፁር ኣይኮነን። ካልእ ከዓ ምናልባት ምስ ተቐድም ኣቢለ እውን ዝሰራሕክዋ እስከ መሰገለ ጎረባብትና ድሓን ንኣብነት ኢልና እስኪ ዋላ ህወሓት እሞ ንውሰድ፣ ምስ ህወሓት ክንተሓባበር ኣለና ኢልና እስኪ ንውሰድ ድሓን ነቲ ዝበልክዎ ንግዜ ፅኒሕና። ንሕና ሌቨሬጅ ሓይሊ ኣለና ድዩ ብዚ እዋን? ከም ተቃወምቲ፣ ከም ደለይቲ ፍትሕስ ሓይሊ ኣለና ድዩ? ስእሊ መሪሕነት ፈጢርና ዲና? ኣይ መን እዩ እስከ ዝዛረቦም? እስከ ክንረኽቦም እንተኮይናስ ብመን እዮም ከም ዝረኽቡ? ገለ ቁንጫል ኣድዮም ክረኽቡ? ናይ ህዝብና ልቢ ኸ? ከም ደለይቲ ፍትሒ ንሕና ምስ ህወሓት ክንሰርሕ እንተኮይንና ኸ ናይ ህዝብና ድሌት ከ እንታይ እዩ? ህዝብና ብዙሕ ክፋል ህዝብና ንህወሓት ከም በዳሊ እዩ ዝሪኦ። ኣብኡ እውን ፖለቲካ ክሳራ ንባዕሉ ኣለዎ። ሌቨሬጅ ዝበሃል ኣሎ ኣብ ፖለቲካ። ኣቐዲመ እውን ጠቒሰ ነይረ መጀመርያ ክልተ ወገናት ኣብ ፖለቲካ ክተሓጋገዙ ወይ ከዓ ሓገዝ ክደላለዩ ከለዉ ናይ ክልቴኻ ሓይሊ ሚዛን ሒዝካ ኢኻ ትቐርብ። ኣብዚ ግዜ እዚ ወያነ ወተሃደራዊ ሓይልን ገንዘባዊ ሓይልን ኣለዎ። ደንበ ተቃውሞ ናይ ኤርትራ እቲ ሓይሊ የብሉን። እንታይ ሒዝካ ኢኻ፣ እንታይ ዓይነት ሌቨሬጅ ወይ ሚዛን ሒዝካ ኢኻ ክትቀርቦም ነዚኦም? ኣብ ኢዶም ወፂእካ ዲኻ ማኒፕሌት ክትከውን ወይስ ሓይሊ ሚዛን ኣለካ? እዚታት ክረአ ከሎ ሕማቅ ኣጋጣሚ ኮይኑ ጎረባብቲ ሃገራት ኣብዚ ግዜ እዚ ብዙሕ ክንተሓጋገዘሉ ንኽእል ትስፉ ዝኾነ ነገር ንዓይ ብወገነይ ኣይረኣየን እምበር ጥጡሕ ባይታ ተዝህሉ ደይግበር ነውሪ እውን ኣይኮነን። ምክንያቱ ኩለን ሃገራት ዓመፅ ከልክሳ ተኮይነን ሓገዝ ናይ ከባቢአን እውን ስለ ዘድልየን ማለት እዩ። ኣብ ተግባር ተሪእናዮ ግን ዘሰክፍ ኩነታት እዩ ዘሎ ባህሊ። እዎ፣ ግን ከም መትከል እንተ ደኣ ክንተሓጋገዝ ንኽእል ኢና ኢልካ እንድሕር ኣሚንካሉ፣ እቲ ዓቕሚ ክፍጠር ይኽእል እንድዩ? ኣብቲ ረኣያ እዩ ዘሎ እቲ ክትዕ መስለኒ፣ እቲ በበይኑ ርእይቶ። ሕጂ ኣነ ምትሕግጋዝ ክብል ከለኹ ኣብዚ ግዜ እዚ ኣቐዲመ ምን መሊስያ እንዴ፣ እታ ወተሃደራዊ ስጉምቲ ትብል ስለ ዝነፀግክዋ፣ ወተሃደራዊ ምትሕግጋዝ ዝብል ሕጂ እውን ንፅግቲ እያ። እቶም ጎረባብትና ብዝህልወን ክስታይ ብዘየገድስ ማለት እየ። ኣብዛ ግዜ እዚኣ ግን እንታይ ኢና ንብል ዘለና፣ እንተፈጢርና ኢና ንብል ዘለና መፃኢ ክርአ ዝኽእል እዩ። እቲ ፖለቲካዊ ኩነታት እውን ፅልዋ፣ እቲ ፖለቲካዊ ኩነታት ናይቲ ቀርኒ ኣፍሪቃ ወይ ከዓ ብፍላይ ናይ ኢትዮጵያ ናይ ኤርትራን ኩነታት እውን ምስ ተረኣየ ማለት እዩ። ምክንያቱ ህወሓት ንባዕሎም ኣብዛ ግዜ እዚኣ ኣብ መቐራቕሮ ኣለዉ። ናቶም ምስ ናይ ውሽጢ ዓዶም ምስቲ ፌደራል መንግስቶም ማለት ኣብ ወጥሪ እዮም ዘለዉ። ሕጂ ንባዕሉ እሱ ዘይረግዐ ኩነታት እዩ። እንታይ ቅርፂ፣ እንታይ ዓይነት ኣካይዳ ክትከይድ ከም ዘለካ ምስኦም እውን ንፁር ዝኾነ ነገር ኣይኮነን። እሶም ንባዕሎም እውን ድሌቶም እውን ንፁር ኣይኮነን። የስ፣ ብዘይከል ዓለም ምዝራብ ናይ ለመጭነት ኣሕዋትና ኣሕዋትና ይበሃል ኣሎ። የስ፣ ህዝቢ ትግራይ ሓውና እዩ፣ ጎረቤትና እዩ። ንሕና ገዲፍናዮም ኣይንኸይድ፣ እሶም ገዲፎምና ኣይከዱ። ብዛዕባ ፖለቲካ ክንዛረብ ተኮይንና ግን እቲ ለመጭነት እቲ ናይ ብሓቂ ሓቅነት ኣለዎ ድዩ እውን ንባዕሉ ኣተሓታቲ እዩ። እንተ ንሕና ሓይልና ዝብል ሕቶ እንተ እያ። ስለዚ ንሕና ንሓይል፣ እቲ ፖለቲካ ቅርፂ ናይ ኢትዮጵያ እውን ንርኣዮ፣ ምስ ግዜ እንዳኸድና ከዓ ንውስኖ ነገር ይኸውን ክብል ሕሸኒ ኣብዚ እዋን እዚ። ሕራይ ኣቶ ይኤል፣ እዚ ንክትዕ ኢና ነቕርቦ ዘለና፣ ውዱእ ዝበሃል መደምደምታ የለን። ሎሚ ዘሎ ርእይቶ ድሕሪ ወርሒ እውን ወይ ድሕሪ ሰሙን እውን ክቕየር ይኽእል እዩ ምስቲ ኩነታት ብዝዛመድ እሞ፣ እቲ ዕላማ እቲ ዘሎ ክትዓት ኣብ ብዙሓት ከም ዝለዓል ጌርካ ናብ ሓደ መኣዝን ወይ ናብ ዝተፈለጠ መኣዝን ገጽካ ንምኻድ እዩ እሞ፣ የቐንየለይ። እዚ ድምፂ ራድዮ ኤረና እዩ። እዚ ሕቶታት ሓደ ዓይነት ሕቶ እየን፣ ካልኦት ከምዚ ከማኻ እውን ሓይቲ እዮም ኣለኹ። ንክትዕ እዩ እቲ ክትዕ፣ እቲ ኣብ ማሕበራዊ መራኸቢታት ይኹን ኣብ ናይ ግሩፕ ዝቐርብ ዘሎ ሕቶታት ናብ ዝበዝሐ ቃልዕ ኣውፂእና ምእንቲ ህዝቢ ንክካታዓሉ ኢና ክንገብር እሞ፣ ኣብ ኤርትራ ዝግበር ለውጢ ወይ ናብ ኤርትራ ዝቐንዐ ዝካየድ ለውጢ ብውሽጣዊ ዓቕምና ብኤርትራውያን እምበር ናይ ዝኾነ ይኹን ደገፍ ክህሉ የለን ድብል ኣሎ። ኖ፣ ኩሉ ዓይነት ደገፍ ካብ ከባቢና ዘለዋ ሃገራት ብቐረባ ከዓ ካብ ወያነ ዝብል ኣሎ። ዋ፣ ከም መትከልከ ዋላ ናይ ሱዳን ክኸውን ይኽእል፣ ናይ ጅቡቲ ክኸውን ይኽእል፣ ናይ የመን ክኸውን ይኽእል፣ ዋላ ኣስፊሕና እውን ተርኢናዮ። እቲ ቀንዲ ዘካትዕ ደሎ ግን ዝያዳ ምስ ወያነ ሓቢርና ንስራሕ ዶ ኣይንስራሕ ዝብል ክትዕ እውን ንብዙሓት ኤርትራውያን ጸሚድዎም ኣሎ እሞ፣ ኣቶ ጸጋይ በርሀ ኣብዚ እንታይ ርእይቶኻ? ሲሚላር እያ እታ ረኣያ ናተይ። ኣብቲ ናይ ውድባት ኤርትራ ካብ ቀደም ታሪክና እንድር መርሚርናዮ፣ ኩሉ ሻዕ ምስ ጎረቤት ዓድታት እንዳተሰማማዕና ቦታ መንቀሳቐሲ ገይሮም ንሃገሮም ነፃ ኣውፂኦም እዮም። ሕጂ ድማ ከምኡታት ንጎረቤት ዓዲ ኮይንካ ንምንቅስቃስ ምብጋስ ብመሰረት ብፕሪንስፕል ኣይቃወሞን እዩ። እንታይ እዩ ግን እቲ ኣገባብ እንታይ ዓይነት ምስል እዩ? ሃገራዊ ጥቕሚ ዝሓለዎ ድዩ? ሃገራዊ ልኡላውነት ኤርትራ ዝሓለዎ ድዩ? ንሕና ከም ውድብ ከም ምንቅስቃስ መጠን ድማ ብቅዓት ኣለና ዶ? ብማዕርነት ክንሟገት ንኽእል ዲና? እዚታት ረቋሕታት እዩ። ምክንያቱም ጽባሕ ንጎ ንሕና ተሃንጊርና ነጻ ክንወጽእ ኣይንደሊ ኢና። ከምኡ ማለት ድማ ምስቲ ጎረቤት ዓድና ዘሎ ንሓባራዊ ጥቕምና ክንሰርሕ የብልናን ክንብል ኣይንኽእል። ስለዚ እቲ ህዝባዊነት ኢለ ቅድም ኣብ መጀመርያ ዝሓበርኩ ኣብ ዝኾነ ንገብሮ ቃልሲ ህዝባዊነት እንድሕር ኣለዎ ብተፈላለየ መንገድ ዝመጽእ ዘሎ ጽባሕ ንጎ ንህዝባዊ መንግስቲ ኣብ ኤርትራ ልኡላውነቱ ዝሓለወ መንግስቲ ኣብ ኤርትራ ክትተክል መንገዲ ከፍተልካ ክእል እዩ። ካብኡ ወጻኢ ግን ክትዕንቅፎ ኣይትኽእልን ኢኻ። ንምሳሌ መብዛሕትኡ ኣብ ጎረቤት ዓድታት ታሪክ እንደገና እንድንመርሚርና ህዝባዊ ወያኔ ትግራይ ምስ ጀብሃ ኮይና ንሻዕብያ ሓሪማ እያ። ምስ ሻዕብያ ኮይና ድማ ሓደ ትካል ሓደ ግሩፕ ድማ ናቶም ንጀብሃ ሓሪሙ። እዚ ስለምንታይ እዩ? ውድባዊ ጥቕሚ እዩ። ሴም ቲንግ ኣብ ኤርትራ ድማ ንኦም ሓሪሞሞም እዩ። እዚ ድማ ንምንታይ? ውድባዊ ጥቕሚ እዩ። ስለዚ ኩሉ ሰብ ትገብሮ ዝምድናታት ውድባዊ ሃገራዊ ጥቕሚ ዝሓዘለ እዩ ዝኸውን። ስለዚ ምትሕግጋዙ ኣይጽላእን እዩ፣ ግን ነቲ ሃገራዊ ጥቕሚ ሃገራዊ ልኡላውነት ኤርትራ ናጽነት ኤርትራ ኮምፕሮማይዝ ዝገብር ክኸውን የብሉን። እሱ ድማ ከተረጋግጾ ትኽእል እንታይ እዩ? ድልዱል ዝኾነ ውድባዊ ኣሰራርሓ፣ ድልዱል ዝኾነ ውድብ ምስ ተኸልካ ኢኻ ናይ ብሓቂ ብማዕርነት ክካታዕ ብማዕርነት ክምጉት ዝኽእል ውድባዊ ሓይሊ ከድልየካ እዩ። ስለዚ እቲ ህዝባዊ መሰረት ዘለዎ መንገዲ እንድሕር ከይና እቲ ውዳባዊ ስራሕና እንዳጠርነፈ እንዳደልደለ ስለ ዝኸይድ ነዚ ንብሎ ዘለና ምስ ጎረቤት ዓድታትና ዘለዉ ተሓጋጊዝካ ዓድኻ ሓራ ናይ ምውፃእ መንገዲ ከቃልሎ ክእል እዩ። ከም ዓቢ ነገር ከይኮነ ዲስከስ ክግበረሉ ዝኽእል ሓሳብ ኢለ ዝግምት። የቐንየለይ ኣቶ ጸጋይ በርሀ፣ ንስኻ ካልእ ዝበሃል ተዘይብልካ ኣነ ወዲኤ። ዋላ ኣነ እቲ ብሓፈሹ ዝብሎ ዘሎ እቲ ንኩሉ ሕብረተሰብ ዝሓቆፈ እቲ መልኩ ጽቡቕ ሕብረትና ሓድነትና ንኩልና ዘማእኽል ተጸዋዊርና ንኸደሉ ባይታ ክንፈጥር ኣለና። እዚ ድማ ናይ ኩልና ሓላፊ። ሓደ ሓደ ዘሰክፈካ ነገር ትሰምዕ እንዲኻ፣ ሓደ ግዜ ካብ መጠን ላዕሊ የጋንንዎ እዮም፣ ግን ኣይኮነን። እዚ ሕጂ ንምሳሌ ክጠቕሶ ዝደሊ ስኡልካ ጠቅም ዘይጠቅም ናይ ኣውራጃዊ ምንቅስቃስ ኢልካ ዘረባ ነቲ ደለይቲ ፍትሕ ንምእንቋፍ ዝግበር እዩ። እዚ ናይ ብሓቂ ጌጋ እዩ። ምክንያቱም ኤርትራዊ እስካብ ዝኾነ ሊትመስ ቴስት ክንገብረሉ ኣይንክእልን ኢና። ዝኾነ ሰብ ዝደለየ ኣብኡ ኣትዩ ክቃለስ መሰሉ እዩ። ሓደ ክሕብሮ ዝደሊ ብጌጋ መረዳእታ ከይህልዎ ምእንቲ ማለት እዩ። እዚ ጸላእቲ ዝፈጠሩልና ሓሳባት ስለ ዝኾነ እዚ ክንጥንቀቀሉ ጽቡቕ ኢለ ይላቦ። ካልእ እቲ ስርዓት በዓሉ ድሕር ኣስተውዒልኪ ንኩሉ ኣውራጃታት ንኩሉ ንዑ ዝጠቕሙኒ ዝበሎ ንስርዓት ነዊሕ ከገልግሉኒ ዝኽእሉ ዝበሎ ኣውራጃ ከይመቐለ ይጥቀመሎም ኣሎ። ስለዚ ንሕና ድማ ክነሓምቕ የብልና። ንኩሎም ደቂ ዓድና ኤርትራውያን ክንጥቀመሎም ብሓባር ኣሰሊፍና ክነስርሖም ክንክእል ግቡእና ስለ ዝኾነ ማለት እዩ። ኣብ መወዳእታ ቀዳማይ ስራሕና ኣብ ገዛና ፍቅርን ሰላምን ክነምጽእ ኣለና። እዚ እንድሕር ጌርና እቲ ጽቡቕ ንዘርኢና ጽቡቕ ክንሓፍስ ኢና። ስለዚ እቲ ቀዳማይ ስራሕና ኣብዚ ሓድነትና እንድሕር መስሪትና ጽቡቕ መንገዲ እንድሕር ከይድና ጽባሕ ንጎ እቲ እንተኽሎ ህዝባዊ መንግስቲ መሰረት ክህልዎ ስለ ዝኽእል እዚ ሓሳብ እዩ። የቐንየለይ ኣቶ ጸጋይ፣ ክብረት ይሃበለይ። ታንክ ዩ፣ ታንክ ዩ ሓረጎ። እዚ ድምፂ ራድዮ ኤረና እዩ። የቐንየለይ ኣቶ ዩኤል። እስኻትኩም ከኣ ምርሕዎ እቶም ኣብዚ ማሕበራዊ መራኸቢታት ደሓን ዝኾነ ሓሳባት እናልዓልኩም ነዚ ዘይተጸምውዎ ዘለኹም ነቲ ሓሳባት ኣብ ምልዓልሲ ናትኩም መሪሕነቱ ንጽበ እዩ እኳ እቲ ዝበዝሕ ሰብ። ኣርእስታት፣ እቲ ኣጀንዳ ሴት ክትገብርዎ ትኽእሉ ኢኹም፣ እቲ ኣንፈት ክትውድብዎ ትኽእሉ ኢኹም ዝብል እምነት ኣለና ኣነ። ብርግጽ እዚ ሕጂ ደኣ ከምዚ ኣጻብዕቲ ምውጥዋጥ ደኣ ከይከውን እምበር ናይ ኩሉ ሓላፍነት እንድዩ። ብፍላይ ሜድያ ንባዕሉ ሕጂ ቅርጹን ከትሕዝ ዝኽእል እዩ ዝትገብርዮ ዘለኻ። ሕጂ ሓደ ኣብነት ናብኡ እዩ። እቲ ዲስካሽን ሲ ካብቲ ልሙድ ዝኾነ ክዳገም ጸንሐ ኣርእስቲ ውፅእ ኢልካ እውን ሲ ናበይ ገጽና ንዝብል ኣርእስቲ። እዚ ከምዚ ዓይነት ስጉምታት ብቐጻሊ ዝያዳ ተመክሮ ዘለዎም ኣርሒቖም ክሓስቡ ዝኽእሉ ናይ ፖለቲካ ልምዲ ዘለዎም ሰባት እናምጽኣ ኩለንተን ሜድያታት ብፍላይ ከኣ እተን ናብ ውሽጢ ዓዲ እውን ክኣትዋ ዝኽእላ ናይ ኤሪሳትን ናይ ኣሰናን ሜድያታት ነዚ ተኲረን ደጋጊመን ደጋጊመን ክሰርሓሉ ክኽእላ በዚ ኣጋጣሚ እዚ የድልዩ። ካብ ሓላፍነት ክሃድም ኢለ ኣይኮንኩን፣ ናይ ኩላትና ሓላፍነት ይባል ኢለ። የቐንየለይ። የቐንየለይ። ደጊመ የመስግነካ ኣቶ ዩኤል ተወልደ። የቐንየለይ ብሩኽ ምሸት። ክብረት ይሃበለይ። ኣነ እውን ታንክ ዩ። ገዲም ጋዜጠኛ ኣኽበረት ስዩም፣ በዘን ዝተወሰነ ሕቶታት እየ ረኺበኪ ነይረ ኣኽበረት ንሎም መዓልቲ። ናይ ኣብ መወዳእታ ክትብልዮ ትደሊ ተልዮ ዕድል ክበኪ እየ። ያ ድሓን ተባሂሉ እንድዩ ጥራይ። ኣነ ዝምነዮ ኩሉ ግዜ ህዝቢ ኤርትራ ሓሊፉሉ ክርኢ ነዛ ዘላትና መከራ መራርያ እንተ ተዓጢቕና ሰሪሕናላ ግን ቅድሚ ሕጂ እውን ኣብ ግብሪ ናይ ኣብ ታሪኽና ተራእዩ እዩ። ስለ ሓቂ ሒዝና ስለ ፍትሒ ሒዝና ንኸይድ ስለ ዘለና ነዚኣ ኩላህና ኩሉ ሰብ በቢ ዘለዎ በቢ ዘለናዮ ዘዝኽእለትና እንተጌርና እቲ ንደልዮ ዘለና ክንበፅሖ ምዃንና ኣይጠራጥርን እየ። ስለዚ ዝተጀሚሩ ዘሎ ቃልሲ ኣብ መደምደምቶ ክነብፅሖ ኩላህና ንበራበር እብል እሞ የቐኒለይ ሓረጉ ሓፍተይ። የቐኒለይ። ዕድመን ጥዕናን ሃብኪ። ስራሕኪ ከምዚኣ እንዳገበር ክትቅፅል። የቐኒለይ የቐኒለይ። ገዲም ተጋዳሊት ኣኽበረ ስዩም ዱብቲ፣ ኣነ ዓቕመይ ስለ ዝፈለጥኩ ኣብዛ ናይ ሜድያ ስራሕ ጥራይ እየ ዝነጥፍ። እስኺ ግን ኣብ ኩሉ እቲ ፖለቲካዊ ምንቅስቓስ ካብቲ መጀመርታ ትሒዝኪ ብዙሕ ትደኽሚ ብዙሕ ትሃልኪ ከም ዘለኺ ይፈልጥ እየ እሞ እቐንእ ከኣ ንክንድዚ ንስኺ ትገብርዮ ክገብር ዘይምኽኣለይ ከኣ ንነብሰይ ይንዕቃ እየ። ሎሚ ዳ እርጋን ከማን መፅያ ርኢኺ። ጽቡቕ ኣለኺ፣ ናይ ጽቡቕ ገድሊ ኣለኺ። እርጋን ስለ ዘይንፈልጥ ኢና እምበር ሎሚ እቲ ሓይሊ ከማን ግን ኣይንደክምን ኢና። ሃገርና ብጣዕሚ እቲ ኤነርጂ ክገርመኒ እዩ ዱብቲ። እንታይ ሽሙ እንድዩ ሓረጉ ሓፍተይ፣ እታ ንደልያ ኤርትራ ከይረኣና ምእራግ የለ፣ ምድንቋር የለ፣ ምማት የለ። እዚኣ ከይረኣና ኣይና እታ ንደልያ እታ ቀደም ክንጋደል ከለና ሲ ክንወፅእ ከለና ትፈልጥዮ እንዲ ኩሉ ግዜ ካብ ታዕሊማት ሒዝና ነፃን ፍትሓዊትን ዲሞክራሲያዊትን ኤርትራ እንዳበልና ኢና ነብል ነርና ኖ ህዝባዊ ስልጣን ክንምስርት። እዚኣ ኩሉ ግዜ ኣብዚ ከገበርናዮ ኣኼባታት ኩሉ ተጋዳላይ ህዝባዊ ግንባር እዚኣ እዩ ዝዝርብ ነይሩ። ህዝባዊ ስልጣን ክንምስርት ኢና፣ እዚኣ እያ ነይራ። ሕጂ እዚኣ ከይገበርናስ ኣምላኽ ዕድመን ጥዕናን ሃበና ጥራይ ኢና ንብል። እዚኣ ከዓ ክንገብራ ኢና። ኣሜን ኣሜን። ሓሳብ ልብኺ የስምረልኪ ዱብቲ። ክቡራት ሰማዕትና ምስ ገዲም ተጋዳሊት ኣኽበረ ስዩም ጋዜጠኛ፣ ገዲም ተጋዳሊትን ምኩርቲ ጋዜጠኛ ካብቶም ቴሌቭዥን ኤርትራ ዝመስረተት ኣኽበረ ስዩም ዱብቲ ትበሃል እያ። እሞ የቐኒለይ፣ ክብረት ይሃበለይ። ብኻልእ መደብ ክንራኸብ ተስፋ ገብር። እዚ ድምፂ ራድዮ ኤረና እዩ። ክቡራት ሰማዕትና ምስ ጋዜጠኛ ኣኽበረ ስዩም ምስ ኣቶ ይኤል ተወልደ ክልቲኦም ካብ ካናዳ፣ ኣቶ ጸጋይ በርሀ ካብ ሲያትል ዝገበርክዎ ካልኣይን መወዳእታን ክፋል ዘተና ኣብዚ ይውዳእ። ብኻልእ መደብን ብጽቡቕ ብስራት ዓወት ደቂ ሰብ ኣብ ልዕሊ ኮሮና ቫይረስን ክንራኸብ ተስፋ ገብር። ኣብ ዘዘለናዮ ሙሉእ ጥዕና ንኹልና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።